እግዚኣብሔር ይመስገን፣ ኣምላኽ ይመስገን። ሎማዓንቲ ንእሽተይ ቃል ኣምላኽ ሒዘልኩም መፂአ ኣለኹ፣ ኣብ ልበይ ዝሓደረ ቃል። ቅድሚ ናብኡ ምእታውና ግን ንኽብሪ ቃል ኣምላኽ ካብ ዘለናዮ ሓፍ ኢልና ከምቲ ኩሉ ግዜ ንገብሮ ሓንቲ ጥቕሲ ከነንብብ ኢና እሞ ብኣኣ ክንጅምር ኢና። እግዚኣብሔር ይመስገን። ሃሌሉያ። እግዚኣብሔር ሰናይ እዩ። ሃሌሉያ። ሃሌሉያ። እዚ ዘንብቦ ዘለኹ ክፍሊ ካብ ማርቆስ 4:35 ክሳብ 41 እዩ። ከምዚ ድማ ይብል፣ በታ መዓልቲ እቲኣ ምድሪ ምስ መሰየ ናብ ማዕዶ ንሳገር በሎም። ነቶም ህዝቢ ኣፋንዮም ድማ ንእኡ ኸምታ ዘለዋ ምሳታቶም ብጃልባ ወሰድዎ። ካልኦት ጃላቡ ኸኣ ምስኡ ነበራ። ህቦብላን ብርቱዕ ንፋስን ድማ ኾነ። እታ ጃልባ ክሳዕ እትመልእ ማዕበል ናብታ ጃልባ ኣተወ። ንሱ ኸኣ ብወገን ድሕሪት እታ ጃልባ ተተርኢሱ ደቂሱ ነበረ። ኣተንሲኦም ድማ፣ "መምህር፣ ክንጠፍእ ዶ ግድና የብልካን?" በልዎ። ተንሲኡ ንንፋስ ገንሖ፣ ንባሕሪ ድማ፣ "ስቕ በሊ፣ ህድኢ" በላ። ንፋስ ዝግ በለ፣ ዓብዪ ህድኣት እውን ኮነ። ንሱ ኸኣ፣ "ስለምንታይ እዩ ከምዚ ዝፈራህኩም? ከመይ እምነት ዶ የብልኩምን?" በሎም። ኣዝዮም ፈርሁ፣ ንሓድሕዶም እውን፣ "እዚ ንፋስን ባሕርን ዝእዘዙሉስ መን ኮን እዩ?" ተባሃሃሉ። ቅዱስ ዝኾንካ እግዚኣብሔር፣ ብጎይታ ብየሱስ ስም በዚ መዓልቲ እዚ ነመስግነካ ኣሎና። ንስኻ ምሳና ስለ ዘሎኻ፣ ብቓልካ ጌርካ እውን ስለ እትዓዪ፣ ንልቢ ነፍሲ ወከፍ እውን ስለ ትትንክፍ ነመስግነካ። ስልጣን ቃልካ ኣብዚ ቤት እዚ ክገዝእ ናባኻ ኣሕሊፍና ንህበካ ኣሎና። ንስኻ ብኽብሪ፣ ብኽብሪ መንፈስ ቅዱስን ብሓይልን ንስኻ ተገለጽ። ኩሉ ውዳሴ ንዓኻ ይኹን፣ ብወድኻ ብየሱስ ስም፣ ኣሜን። እሺ፣ ኮፍ በሉ። ጎይታ ይባርኽኩም፣ እግዚኣብሔር ይባርኽኩም። እዚኣ ዘንበብናያ ጥቕሲ ብዛዕባ ናይ የሱስ ክርስቶስ ኣብ ጃልባ ምስቶም ኣሕዋት፣ ምስቶም ደቀ መዛሙርቱ ክኸይድ ከሎ እያ ትነግር። ከተንብባ ከለኻ ቁሩብ ምሻሎ ከምዚ ታሪኽ ክመስለካ ይኽእል እዩ። መጀመርታ ከምዚ ዛንታ እዩ ዝመስል፣ ሓደ ነገር ዝተፈጸመ እዩ ዝኾነ እዩ ዝመስል። ግን እቲ ዛንታ ጽቡቕ ጌርካ ከተጽንዖ ወይ ከዓ ጽቡቕ ጌርካ ክትምርምሮ ክትፍትሾ ከለኻ ግን ኩሉ መዓልቲ ኣብ ነፍሲ ወከፍ መዓልቲ ኣብ ህይወትና ዘሎ ነገር ምዃኑ ተስተብህል። እምበኣር ነዚኣ ጥቕሲ እዚኣ ከንብባ ከለኹ ንዓይ ዝተረዳእኒ ነገር ሓደ ነገር እዩ። ነፍሲ ወከፍ ሰብ ኣብዚ መዓልቲ እዚ ወይ ኣብዚ ግዜ እዚ፣ ኣብዚ እዋን እዚ፣ ኣብዚ ዘመን እዚ ብዝኾነ ይኹን ናይ ማዕበላትን ምንዋጻትን ዘይሓልፍ ወላ ሓደ ሰብ የልቦን። ሓቀይ ደ? ዓለም ብብዙሕ ምኽንያታት ብብዙሕ ነገራት ትናወጽ፣ ጫውጫው ትብል፣ ዕግርግር ትገብር፣ ዓቕላ ጸቢብዋ ድማ ዘድሕና ትደሊ። ካብኡ እውን ዘድሕን ብጀካ የሱስ ክርስቶስ ካልእ መድሓኒ ስለ ዘየለ መድሓኒ ስኢና ኸኣ እንታይ ትገብር ኣላ? ዓቕላ ጸባ ኣሎ። ልክዕ ከምቲ እዞም ደቀ መዛሙርቲ ንሪኦም ዘለና ማለት እዩ። ኣብዚ መጽሓፍ እዚ፣ ኣብዚ መጽሓፍ ቅዱስ እዚ ሓደ ሓደ እዋን ሰባት ነቲ መጽሓፍ ቅዱስ ነቲ ዘድልዮም ክወስዱ ከለዉ ነቲ ዘየድልዮም ድማ ይገድፍዎ እዮም፣ ወይ ከዓ ክጠራጠርዎ ገለ ትሰሚዕ ኢኻ። እዚ ቃል እዚ ግን ሓቂ፣ ሓቀኛ ቃል ካብቲ ልዑል ኣምላኽ ዝመጸ ቃል ምዃኑ ንሕና እውን ምስክር ኢና። ግን እቲ ቃል ዝብሎ እስከ ንርአ። ከመይ ኢሉ እዩ? ብኸመይ መገዲ እዩ እዚ ቃል እዚ ሲ? ምናልባት ንእሽተይ ትንክፍ ትንክፍ ከነብል ንኽእል ኢና። እግዚኣብሔር ይመስገን። እዚ ቃል እዚ ካብ መጀመርታ ክሳዕ መወዳእታ ብዛዕባ ሓደ እዩ ዝዛረብ። እቲ ሰብ ኣብ መወዳእታ ክንሪኦ ኢና። ግን ሕጂ እንድሕር ርኢኹም ኮንኩም የሱስ ክርስቶስ ብዛዕባ መወዳእታ ዘመን ሓደ ሓደ ዘረባታት ተዛሪቡ ኣሎ፣ ነጊሩና ኣሎ ምሽ? ምኽንያቱ ሕጂ ናብኡ ድኸደሉ ዘለኹ ቀንዲ ምኽንያት እንታይ እዩ? ኣብኡ ወይ ከዓ ኣብቲ ከባቢኡ ኣብቲ ዘንጸላልወና ነገራት ንነብር ስለ ዘለና ጽቡቕ ጌርና ከነስተብህለሉ ይቐለልና እዩ ኢለ እየ ናብኡ ዝኸይድ ዘለኹ። ኣብዚ ቃል እዚ ዝተጻሕፈ ዘበለ ኩሉ ተፈጻምነቱ ካብ ረኤና ድማ ንኽንክሕዶ የሸግረና እዩ። ስለዚ እስኪ ንርአ እሞ ኣብ ማቴዎስ ዝበሎ፣ ኣብ ማቴዎስ 24 የሱስ ክርስቶስ ሓደ ነገር ተዛሪቡ ኣሎ። ማቴዎስ 24 ምሳይ ኮንኩም ከተንብቡ ትደልዩ፣ 24:6 ማለት እዩ። ከምዚ ይብል፣ "ውግእን ወረ ውግእን ክትሰምዑ ኢኹም፣ ረኣዩ፣ ኣይትሰንብዱ። እዚ ኩሉ ክኸውን ብግዲ እዩ፣ ግና ከም መወዳእታ ገና እዩ። ህዝቢ ናብ ህዝቢ፣ መንግስቲ እውን ናብ መንግስቲ ክለዓል እዩ።" ዳርጋ ንሪኦ ዘለና ነገር ስለ ዝኾነ ምግላጽ ብዙሕ ኣየድልየንን ይመስለኒ። ምሳይ ትሰማምዑ ዲኹም? ንሪኦ ኣለና። ሓቀይ? ኣሕዋት ነንሕድሕዶም ኣሕሊፎም ክወሃሃቡ ንርኢ ኣለና። ብዙሕ ፈተናታት፣ ብዙሕ ኣካይዳታት ክኸይድ ንሪኦ ኣለና። ነፍሲ ወከፍ ሰብ ድማ ኣብ ገዝኡ ኮይኑ ብዛዕባ እዚ ዘይሓሰበን ዘይተጨነቐን፣ መወዳእታኸ እንታይ እዩ ክኸውን፣ ከመይ ኢናኸ ክንከውን ዘይበለን ሰብሲ ኣብዚኣ ዳርጋ የለን ክብል ይኽእል እየ። ኣብ በቦትኡ ድማ ጥሜትን ፌራን ምንቅጥቃጥ ምድርን ክኸውን እዩ። እዚ ቃል እዚ ተባሂሉ እዩ። እዚ ኩሉ ግና መጀመርታ ቅልውላው እዩ ኢሉ፣ ሽዕኡ ንመከራ ኣሕሊፎም ክህቡኹም ክቐትሉኹምን እዮም። ክርስትያናት ብሽም ክርስትና ጥራይ ዝተቐትሉን ኣሕሊፎም ዝተዋህቡን ብዙሓት እዮም። ነዚ እውን ዝኽሕዶ ወላ ሓደ የለን። ዓለም ብምልእታ ትፈልጦ እያ። ብቴሌቪዥን ከይተረፈ ይረአ ነይሩ እዩ፣ ኣብዚ ቀረባ እዋናት ማለት እዩ። ብዛዕባ ስመይ ከኣ ኣብ ኩሎም ኣህዛብ ጽሉኣት ክትኮኑ ኢኹም ዝበሎ፣ እዚ ኩሉ እንታይ እዩ? ተፈጺሙ እዩ፣ ይኸውን ኣሎ፣ ንሪኦ ኣለና ካብ መዓልቲ ናብ መዓልቲ። ዓለም ከኣ ካበይ ናበይ ትኸይድ ከም ዘላ ንርኢ ኣለና። ካብ ሕማቕ ናብ ዝኸፍአ፣ ናብ ኣሸጋሪ፣ ጽባሕ ንግሆስ እንታይ ክኸውን እዩ ናብ ትብለሉ። ኣብዚ ቀረባ እዋናት እውን ሰሚዕኹም ትኾኑ ኢኹም። ሰብ ንኽሰርሕ ኢሉ ወጺኡ ዶ ደኣ ገዝኡ ከይተመለሰ ምተረፈ? ንዕኡ ዘይተሓስበ ጥይት ዶ ደኣ ምረኸበቶ? ክረኽቦ ይግባእን እዩ ነይሩ፣ ምሽ? ከምቲ ግቡእ። እዝስ ብጽቡቕ ዝተበገሰ፣ ንጽቡቕ፣ ንሰናይ፣ ብቕንዕና ዝኸደ እዩ። ግን ህይወት ወዲ ሰብ እንታይ እያ? ከም ሳዕሪ እያ፣ ወይ ከም ዕምባባ እያ። ሓንሳብ ትረአ እሞ፣ ሽዑ ግን እንታይ ትኸውን? ጸሓይ ምስ ሃረማ ክትጠፍእ ትኽእል እያ። ስለዚ ኣብቲ ንሕና ሒዝናዮ ዘለና ህይወት ወይ ከኣ ኣብቲ ዘለና ነገር ክንምካሕ ኣይንኽእልን ኢና። ከምኡ እውን እቲ እሙን ኣገልጋሊ ናይ የሱስ ክርስቶስ ሃዋርያ ጳውሎስ ዝበሎ ነገር ኣብ ካልኣይ ጢሞቴዎስ እንድሕር ርኢናዮ፣ ገለ ቁሩብ ንእሽተይ ክንትንክፎ ኢና። ብድሕሪኡ ናብቲ ቀንዲ ኣርእስትና ክንኣቱ ኢና። እግዚኣብሔር ይመስገን። ኣብ 3:3 ከምዚ ኢሉ ኣሎ፣ ፍቕሪ ንስድራ ቤቶም እኳ ዘይብሎም፣ ተቐየምቲ፣ ሓመይቲ፣ ቀለልቲ፣ ጨካናት፣ ሰናይ ዘይፈትዉ እናበለ ነቶም ሰባት ኣብቲ ዳሕራይ ዘመን ዝግለጹ ሰባት ይገልጾም ኣሎ። ወላ ሓንቲ ዝከሓድ ኣይኮነን። እዚ እውን ኣሕሊፎም ዝህቡ፣ ህዉኻት፣ ተፈኽነንቲ፣ ካብ ንኣምላኽ ምፍቃርሲ ኣዕዚዞም ተድላ ዝፈትዉ፣ ንነብሶም ታሽሙ ዝፈትዉ ማለት እዩ። ንፉዕ ንፉዕ ወይ ከኣ ጽቡቕ ጽቡቕ ወይ ከኣ ንርእሶም ዝጥዕሞም ጥራይ ዝደልዩ ማለት እዩ። እቶም መልክዕ ኣምልኾ ዘለዎም ነቲ ሓይሉ ግና ዝኽሕድዎ፣ ናብ ኣበይቲ ህሩግ እናበሉ ሓጢኣት ዝመልአን ብብዙሕ ትምኒት ዝድፍኣ ኩሉ ሳዕ ዝመሃራ ናብ ፍልጠት ሓቂ ክበጽሓ ግና ከቶ ዘይከኣለን ኣንስቲ ዝማርኹ እናበለ እውን ከምዚ ዓይነት ነገራት ይግበር ከም ምዃኑ ወይ ከኣ ክግበር ከም ዘሎ፣ ክመጽእ ምዃኑ ተዛሪቡ ኣሎ። እዚ ቃል ትንቢት እዚ ካብ ተፈጸመ እምበኣር፣ እግዚኣብሄር ንሰብ ከምኡ ኢሉ ንኽጠፍእ ድዩ ፈጢርዎ ዝብል ሕቶ እዩ ናብ ልብኻ ዝመጸካ። እምበኣር እግዚኣብሄር ደኣ እንታይ እዩ ዕላምኡ ነይሩ ንወዲ ሰብ ክፈጥሮ ከሎ? ከምዚ ኢሉ ንኽጠፍእ፣ ከምዚ ኢሉ ብመከራን ብጭንቀትን ንኽሓልፍ ድዩ? እግዚኣብሄርሲ ዕላምኡ ንስኻ ክትጭቆን ከለኻ ድዩ ደስ ዝብሎ? ወይስ ንስኻ ብመከራ ክትሓልፍ ከለኻ ድዩ ባህ ዝብሎ ማለት ድዩ? ኣይፋሉን። ኣብ ዘፍጥረት 1 ክንሪኦ ከለና፣ ዕላማ እግዚኣብሄር ንምንታይ ንወዲ ሰብ ከም ዝፈጠሮ ክንርኢ ከለና፣ እንታይ ይብለና? ኣብ ዘፍጥረት 1 እንታይ ኢሉ ኣሎ መሲልኩም? ኣብ ከባቢ ከምዚ ኢሉ ኣሎ፣ ኣምላኽ ኩሉ ነገራት ይፈጥር ነይሩ፣ ይፈጥር፣ ይብሎም፣ ይፈጥር፣ ይብሎም፣ ይፈጥር፣ ይብሎም፣ ይፈጥር። ድሕሪኡ ግን ኣብ 26 ከምዚ ኢሉ ኣሎ፣ ኣምላኽ ከኣ ብመልክዕና ከም ምስልና ሰብ ንግበር ኢሉ። ብመልክዕና ከም ምስልና ሰብ ንግበር ኢሉ። ብቓል ኣይኮነን ፈጢርዎ ንወዲ ሰብ። እንታይ ደኣ? ሰብ ንፍጠር ኢሉ ባዕሉ ምስ ነብሱ ተዘራሪቡ ነቲ ሰብ ፈጢርዎ። ሽዑ ካብ ጭቃ ገይሩ ምስ ሰርሖ፣ ኣሕዋተይ፣ ኡፍ በለሉ። ህያው ነፍሲ ኸኣ ኮይኑ። እቶም ኣብ ሕክምና ንኸይድ ኩሉ ግዜ ወይ ነስተውዕሎ ነገራት ወይ ኣብኡ እንመላለስ ሰባት ወይ ጽቡቕ ጌርና ንኣካላትና እንምርምሮ ሰባት፣ ኣነ ሓደ ካባታቶም ስለ ዝኾንኩ፣ ኩሉ ግዜ እዩ ዘደንቐኒ። ሰብ ካብ ጭቃ ተፈጢሩ ኡፍ ኢሉሉ ኣምላኽ፣ ግን ነፍሲ ወከፍ መትንታቱ ረእይዎ። ክንምንታይ ዝኣክል ነርቭታት ኣብ ኣካላትና ኣሎ። ከመይ ኢልና ንንቀሳቐስ? ከመይ ኢሉ ይኸውን? ሰብ ብፍልጠቱ ነቲ ኣምላኽ ዝገበሮ ክገብር ክንደይ ጽዒሩ። ካብ ሙሉእ ዘመናት፣ ካብ ነዊሕ ዘመናት ኣትሒዙ ወዲ ሰብ እዚ ኩሉ ነቲ ናይ ኣምላኽ ኣሰራርሓ ክጥሕሶ ወይ ከኣ ክሓልፎ ወይ ከኣ ልዕሊኡ ፈላጥ ኮይኑ ክርከብ ፈቲኑ እዩ። ወላ ሓደ ዝሰለጦ ግን የለን ክሳብ ሕጂ። ዝሰልጦ እውን ኣይመስለንን፣ ብጀካ ሓይሊ ኣምላኽ ተዘይኮይኑ። ስለዚ እግዚኣብሄር ብዕላማ፣ ብመደብ፣ ብፍታው፣ ንኽብሪ ኢሉ ዝፈጠሮ ሰብ እዩ ማለት እዩ። ስለዚ እግዚኣብሄር ወዲ ሰብ ብኸምዚ መከራ ክሓልፍ ወይ ከኣ ኣብ ከምዚ ዓይነት ጭንቀትን ሽግርን ክኣቱ መደቡ ኣይኮነን ኣሕዋተይ። ምሳይ ኣለኹም ምሽ? መደቡ ኣይኮነን። እግዚኣብሄር መደቡ ካብ መጀመርታ እንታይ እዩ ነይሩ? እንታይ ኢልዎ ንኣዳም? ንኣዳም እንታይ ኢልዎ? ኣብ ገነት ኤደን ኣቐሚጥዎ። ሽዑ ሰበይቲ ገይሩሉ። እንታይ ኢልዎ? ንምድሪ እንታይ ኢልዎ? ምልእዋን ግዝእዋን ኢልዎ። ኩሉ ኣብ ኢዱ ኣሕሊፉ ሂብዎ። ኩሉ ኣብ ኢድና ኣሕሊፉ ሂብና። ብጀካ ንወዲ ሰብ ንመን እስከ ኣሎ ስልጣን ድሃቦ እግዚኣብሄር? ንእንስሳታት ድዩ? ነግራብ ድዩ? ንሓመድ ድዩ? ንጎቦታት ድዩ? ንባሕርታት፣ ንዝኾነ፣ ንማያት፣ ንዓሳታት፣ ንመን እስከ ስልጣን ሂቡ? ኣምላኽ ንወዲ ሰብ ኣጸቢቑ ስለ ዘፍቀሮ፣ ኣብ ቅድሚኡ ክመላለስ፣ ኣብ ቅድሚ ክብሪ እግዚኣብሄር ክመላለስ ስለ ዝበሃጎ እዩ እዚ ኩሉ ስልጣን ሂብዎ። ብጀካ ወዲ ሰብ ክሳብ ሕጂ ድማ ዝኾነ ካልእ ስልጣን ደለዎ የለን። ምኽንያቱ እቲ ቃል ኣምላኽ ኣብቲ ወዲ ሰብ ብኽብሪ ንኽነብር ዝተባህለ ቃል ክሳዕ መወዳእታ ጸኒዑ ስለ ዝነብር። የሕዋተይ፣ እግዚኣብሄር ስለ ዘኽበረኩም ኢኹም ክቡራት ኮንኩም። ንስኻትኩም ክቡራት ኢኹም። ንስኹም ኣብ ቅድሚ እግዚኣብሄር ክቡራት ኢኹም። ኣብ ቅድሚ ዓይኒ እግዚኣብሄር ንስኻትኩም ኣገደስቲ ኢኹም። ንሱ እግዚኣብሄር ንዓኻትኩም ክፈጥር ከሎ ኣብ ቅድሚኡ፣ ንዓይ ክፈጥር ከሎ ኣብ ቅድሚኡ፣ ኣብ ክብሩ፣ ኣብ ቅድስንኡ ብሓጎስ ክነብር እምበር ብመከራን ብጭንቅን ብሽግርን ከምዚ ዓለም ኮይናቶ ዘላ ንኽንነብር ኢሉ ኣይኮነን። ስለዚ ዕላማ ኣምላኽ እዚ እዩ ነይሩ። ስለዚ እንታይ ደኣ እዩ ኣጋጢሙ እንተኢልና ግን ኩላትና ንፈልጦ ካብ ቀደም እውን ዝዝንተወሉ ዝነበረ እንታይ እዩ? ሓጢኣት ተፈጺሙ። ሓጢኣት ማለት ዘይምእዛዝ ማለት እዩ። እቲ ኣምላኽ ግበሮ ኣይትግበሮ ዝበለካ ምጥሓስ ማለት እዩ። ኣዳምን ሄዋንን ድማ ነቲ ኣምላኽ ዝበሎም ድምፂ ገዲፎም ድምፂ መን ሰሚዖም? ድምፂ መን ሰሚዖም? ድምፂ ሰይጣን ሰሚዖም። ሕጂ እውን ኣብዚ ሰዓት እዚ ንነፍሲ ወከፍ ሰብ ዝመጾ ነገር እንድሕር ሃልዩ ክልተ ድምፂ እዩ። እቲ ሓደ ድምፂ ኣምላኽ እዩ፣ እቲ ሓደ ኸዓ ድምፂ ሰይጣን እዩ። እቲ ሓደ ንኽተጥፍእ እዩ ዝገብረካ፣ እቲ ሓደ ኸዓ ሰናይ ንኽትገብር፣ ንሰባት ክትሕግዝን ከተፍቅርን ኣብ ቅድሚ እግዚኣብሄር ከኣ ብጽድቂ ንኽትመላለስን እዩ ዝገብረካ። እቲ ዝቐለለ ግን እቲ መገዲ ሰይጣን እዩ። ሽዑኡ እዚ ነገር እዚ ምስ መጸ፣ እቲ ምጥሓስ ምስ መጸ፣ እቲ ድምፂ ኣምላኽ ዘይምስማዕ ምስ መጸ፣ ሽዑኡ ኣብ ወዲ ሰብ እንታይ ለጊቡ እንተኢልና፣ እቲ ኩሉ ሕጂ ንሪኦ ዘለና ሽግርን ጸበባን መከራን ዕንወትን ጥፍኣትን ምስቁርቋርን ዘይዕጋበትን ኣብ ነብስና ጠቢቑ ማለት እዩ። ሽዑ ካብ ኣምላኽ ብዝረሓቐ መጠን ኩሉ ሰብ ክጥዕሞ ኣይክእልን እዩ። ምኽንያቱ ንኹሉ ዘጥዕሞ እግዚኣብሄር ስለ ዝኾነ። እግዚኣብሄር ይመስገን። ክሳብ ሕጂ ትርድኡኒ ኣለኹም ሓሳበይ። እግዚኣብሄር ይመስገን። እምበኣር እዚ ብመልክዕ ወዲ ሰብ ዝተፈጥረ ሰብ ክብረቱ ተቐንጢጡ ክንሪኦ ከለና፣ ከም ቆጽሊ ረቂቑ ክንሪኦ ከለና፣ ጽቡቕ ኣይስምዓናን እዩ። እቲ ሓሳብ ኣምላኽ እንድሕር ተረዲኡና ኮይኑ፣ ሓሳብ ኣምላኽ ኣብ ሓውኻ፣ ሓሳብ ኣምላኽ ኣብ ሓፍትኻ ጽቡቕን ክብረትን ንሰናይን ምዃኑ እናፈለጥካ፣ ግን ብኹሉ መከራን ሽግርን ኣብ ልዕሊኡ ኸኣ ብዙሕ ነገር ከጋጥሞ ክትርኢ ከለኻ፣ ድሕጎስ ሰብ ዘሎ ኣይመስለንን። እዚ ነገር እዚ እምበኣር ከምዚ ካብ ኮነ እሞ እንታይ እዩ ደኣ? ተስፋና ደኣ ካበይ እዩ? ከመይ ኢሉ እዩ? ካበይ ኢና ደኣ እሞ ካብዚ ነገር እዚ ምውጻእ ንረክብሲ? በየናይ ተስፋ ኢና ደኣ ካብዚ ንረክብ? ካብ ደቂ ሰባት ከይንብል፣ ደቂ ሰባት ኣብዚ ግዜ እዚ ዋላ ክንሪኦ ከለና ንንእሽተይ ጉዳይ፣ ንሓንቲ ንእሽተይ ቀላል ነገር ኣብ ጣውላ ኮፍ ኢሎም ክፈትሕሉ ኣብ ዘይክእሉ ደረጃ እዮም ዝበጽሑ ዘለዉ። ሓቀይ ዶ? ኣይሕሱን እየ ዘለኹ ምሽ? ግን ብዝኾነ ኮይኑ ኣብ ቃል ኣምላኽ ከምዚ ይብለና፣ ኣብ ሚክያስ 7 ከምዚ ይብለና። ምኽንያቱ እቲ ቃል ኣምላኽ እናንበብናዮ ክንከይድ ሰናይ ስለ ዝኾነ፣ ኣብ ሚክያስ 7 ምሳይ ከፊትኩም ከተንብቡ ትኽእሉ ኢኹም። እግዚኣብሄር ይመስገን። ኣብ ሚክያስ 7 ካብ 5 ከምዚ ይብል፣ ወዲ ነቦኡ ይንዕቕ፣ ጓል ኣብ ልዕሊ ኣዲኣ፣ መርዓት ከኣ ኣብ ልዕሊ ሓማታ ይለዓላ። ንሰብ ጸላእቱ ቤተሰቡ ክኾኑ እዮም እሞ፣ ንብጻይ ኣይትእመንዎ፣ ብፈታዊ ድማ ኣይትተኣመኑ። እዚ ሕጂ እንታይ እዩ ዝገብረና ዘሎ? ወዲ ሰብ ይግልበጥ እዩ። ኣብቲ ዝጥዕሞ እዋንሲ ይሓድገካ እዩ እሞ ትውክልትኻ ኣብኡ ኣይትግበር እዩ ዝብለና ዘሎ። ሓቀይ? ትውክልትኻ ኣብ ሰብ ኣይትግበር፣ ኣብኡ ኣይትተኣመን። ኣለኒ እንዶ ንሱስ ኣይትበል። ክግልበጠካ ይኽእል እዩ ብዝኾነ እዋን። መን ደኣ እዩ ዘይግልበጥ? ሓደ እግዚኣብሄር ንሱ ጥራሕ። ኩሉ ግዜ ዘይጠልም ሓደ ኣምላኽ ጥራይ እዩ። ኣብ መዝሙር ዳዊት እውን እንድሕር ርኢናዮ፣ 140፣ ሕልፍ ሕልፍ ኢለ እየ ዝትንክፎ ዘለኹ፣ ምኽንያቱ ምስቲ ግዜና ክንከይድ ምእንቲ ኢለ እየ። እቲ ሓሳብ ኣብ 146 እንድሕር ርኢናዮ፣ 3 ማለት እዩ። ከምዚ ይብለና፣ ገለገሊኡ ባዕለይ ከንብበልኩም እየ። ብመሳፍንቲ በቲ ክረድእ ዘይከኣሎ ወዲ ሰብ እንታይ ኣይትግበሩ? ኣይትወከሉ። ኣይትወከሉ። ምኽንያቱ ርኢናዮ ኣለና። እዚ ቃል እዚ ሓቂ ምዃኑ ንፈልጥ ኢና፣ ተፈጻምነቱ ንሪኦ ስለ ዘለና። ስለዚ እቲ ቃል እቲ ኣይትወከል ክብለካ ከሎ ድማ ሓቂ እዩ ከምኡ ክብለካ ከሎ። ስለዚ ኣብ ወዲ ሰብ ኣይንወከል። ትንፋሱ ይወጽእ፣ ናብ መሬት ይምለስ፣ በታ መዓልቲ እቲኣ ከቐንኡ ይጠፍእ። እቲ ተወኪልካዮ ዝነበርካ ዋላስ እታ ትንፋሱስ ክትወጽእ ትኽእል እያ ካብኡ። ስለዚ የለን፣ እቲ ሎሚ ኣሎ ትብሎ ዘለኻስ የለን ክኸውን ይኽእል እዩ። ስለዚ ኣብኡ ኣይትወከል። ስለዚ ተስፋ ካብ ሰባት የለን። ካልእ ኣብ ነብስና እውን ክንውከል ኣይንኽእልን ኢና። ከመይ እንተልኩምኒ፣ ንሕና እውን ንነብስና ዝሓዝናላ ወላ ሓንቲ ነገር ስለ ዘየለ። ከምኡ እውን ከምቲ ሰይጣን ኣነስ ከም ኣምላኽ ክኸውን እየ ምስ በለ ዝተደርበየ፣ ኣብ ነብስና ብምውካል ድማ እንተ ደኣ ተዓቢና፣ ናበየናይ ከም ንድርበ ኣይንረስዕ። ስለዚ ኣብ ነብስና ክንውከል ከኣ ኣይከኣልን እዩ። እሞ እንታይ ደኣኒ፣ ናብ ኣኽራናት ዶ ንጠምት? ወይስ ናብ ንፋሳት? ወይስ ናብ ባሕርን ናብ ማያትን? እዚኣቶም ብቃል እግዚኣብሔር ዝተፈጥሩ፣ ነቲ ናይ ኣምላኽ ቃል ጥራይ ዝእዘዙ ፍጥረታት እዮም። ይትረፍ ንዓና ክሰምዑሲ፣ ንርእሶም ከማን ዘድሕኖም የድልዮም እዩ። ምኽንያቱ ኣብቲ ዳሕራይ ዘመን ዋላ እውን የሱስ ክርስቶስ ክዛረብ ከሎ፣ እተን ንኣኽራናትሲ ሕብኡና ክብልዎም እዮም ይብል፣ ግን ኣኽራናት ክሓብኡኻ ኣይክእሉን እዮም፣ ካብቲ ዝመጽእ ቁጥዓ ማለት እዩ። ስለዚ ኣብዚኦም እውን ክንውከል ኣይከኣለናን እዩ። እምበኣር ካልእ እውን ኣሎ እሞ፣ ኣብ መላእኽትን ጻድቃናትን ዶ ንበል? እሞ እስከ ኣብ እብራውያን 1 ከምዚ ኢሉ ኣሎ ቃል ኣምላኽ፣ ክንሪኦ ብሓንሳብ። እሞ እዚኣቶም ከ ከመይ እዮም እንተ ኢልና፣ ኣብ እብራውያን 1 እንተ ደኣ ርኢና፣ 1:13 እንተ ደኣ ከፊትና፣ እንታይ ይብል? ብዛዕባ መላእኽቱን ብዛዕባ ወዱን ፈላልዩ ክዛረብ ምስ ጸንሐ ኣብ ላዕሊ፣ ኣብ ገዛ ኮይንና ኩላትና ነንብቦ። ኣብ 13 ግን ከምዚ ኢሉ ኣሎ፣ እስኪ ካብ መላእኽቲ ኸ ንመኖም እዩ ንጸላእትኻ መርገጺ እግርኻ ክሳዕ ዝገብሮምሲ ኣብ የማናይ ተቐመጥ ዝበሎ? ንወላ ሓደ ካባታቶም የለን እዩ ዝብል ዘሎ። ንወላ ሓደ ካባታቶምሲ ንጸላእትኻ ኣብ ትሕቲ እግርኻ መርገጺ ክሳብ ዝገብሮምሲ ኣብ የማናይ ተቐመጥ ዝበሎ የለን። ዝኾነ ይኹን ሰብ ኣብ የማን ኣምላኽ ዝተቐመጠ ብጀካ እቲ ወዲ የለን እዩ ዝብል ዘሎ። ድሕሪኡ እንታይ ኢሉ ኣብ 14 ኣገዳሲት ዝኾነት፣ ኩላቶም ዶ ንኣገልግሎት እቶም ምድሓን ክወርሱ ዘለዎም ዝለኣኹ መናፍስቲ ኣገልግሎት ኣይኮኑን? ንሳቶም ንዓይን ንዓኹምን ኣምላኽ ብዝለኣኾም መጠን ንዓና ንኸድሕኑ ዝለኣኹ ኣገልገልቲ ደኣ እምበር፣ ናይ ገዛእ ርእሶም ፍቓድን ሓይልን ስልጣንን የብሎምን ይብል ኣሎ እዚ ቃል ማለት እዩ። እግዚኣብሔር ይመስገን። ስለዚ ካብ ኣባታቶም ከኣኒ ክንውከል ኣይከኣለናን እዩ። እምበኣር ኣብ መወዳእታ ሓደ ኣሎ ንሕና ክንውከለሉ ንኽእል፣ እግዚኣብሔር ባዕሉ ዝመስከረሉ፣ ኣምላኽ ባዕሉ ዝመስከረሉ ኣሕዋተይ። ብዛዕባ ሓደ ጥራይ እዩ ኸኣ እግዚኣብሔር ከምኡ ዓይነት ምስክርነት መስኪሩ። እዚ ድማ ክንሪኦ ንኽእል ኢና ኣብ ወንጌል ማቴዎስ 3:16 ክንሪኦ ንኽእል ኢና። እንታይ ይብል? ኣብኡ እንታይ ይብል? እዚ እቲ ብእኡ ዝሰመርኩ ፍትዊ ወደይ እዩ ይብል። ኣምላኽ ይመስገን፣ እግዚኣብሔር ይመስገን። ኣምላኽ ባዕሉ ናበይ የጠምተና ኣሎ ማለት እዩ? እዚ እዩ እቲ ኣነ ሰሚረዮ ዘለኹ። እዚ እዩ እቲ ኣነን ንሱን ብሓንሳብ እንኸይድ። እዚ እዩ እቲ ኣነን ንሱን ሓደ ዝኾንና። ንመላእኽቲ ከምኡ ይበሎምን፣ ንጻድቃናትን ሰባትን ኣይበሎምን፣ ንኣኽራናት ከምኡ ይበሎምን፣ ንማያትን ባሕርታት እውን ከምኡ ኣይበሎምን። ብዛዕባ ሓደ ግን ከምኡ ኢሉ ኣሎ። ንሱ ኸኣ የሱስ ክርስቶስ ማለት እዩ። እግዚኣብሔር ይመስገን። እሞ እግዚኣብሔር ጥራይ ድዩ ብዛዕባ የሱስ ክርስቶስ ከምኡ ኢሉ? እግዚኣብሔር ጥራይ ድዩ ብዛዕባ የሱስ ክርስቶስ ከምዚ ኢሉ? ቃሉ እንድሕር ኣንቢብናዮ ኮይንና፣ ገለገለ ሰባት ወይ እውን ብምሉኦም ኣብ ብሉይ ኪዳን ዘለውን ኣብ ሓድሽ ኪዳን ዘለውን ሰባት ብዛዕባ የሱስ ክርስቶስ ጥራይ እዮም ዝዛረቡ። ናብኡ ጥራይ እዮም ከኣ ዘመልክቱ። ንሱ ጥራይ እዩ ከኣ ከድሕን ዓቕሚ ወይ ከኣ ስልጣን ዘለዎ። እግዚኣብሔር ይመስገን። ንኣብነት ኣብ ወንጌል ዮሃንስ 2:5 እንድሕር ርኢናዮ ኮይንና፣ ከምዚ ይብለና፣ ኣብኡ ኣብ ቃና ናይ ገሊላ እዩ ዝኸውን ዘሎ። የሱስ ክርስቶስ ኣብቲ መርዓ ተዓዲሙ ምስ ከደ፣ ሽዕኡ እቲ ወይኒ ምስ ተወደአ፣ ማርያም ንየሱስ ክርስቶስ ተዛሪባቶ። ቅድሚኡ ኣብ ሉቃስ ኣንቢብኩሞ እንድሕር ኮንኩም፣ ጽቡቅ ጌርኩም፣ የሱስ ክርስቶስ ምስ ተወልደ ዝተገብረሉ፣ ዝተፈጸመ ነገራት፣ ብድሕሪኡ እውን ዝኾነ ነገር፣ ኣብቲ ቤት መቕደስ በጺሖም ክምለሱ ከለዉ ዝተዛረቦ፣ ኣብቲ ከባቢኡ ዝኾነ ኩሉ ነገራት እንታይ ትገብር ነይራ ማርያም ይብለና። ንኹሉ ድማ ኣብ ልባ ትዓቑሮ ነበረት ይብለና። ኣብ ልባ ትሓስቦ ነበረት ይብለና። እግዚኣብሔር ይመስገን። ብጣዕሚ መስተውዓሊት ጅግና ዝኾነት ኣደ፣ ጎይታ ይባርካ። እግዚኣብሔር ይመስገን። ጻድቕ ኢሉ ኣብ ቃል ኣምላኽ እውን ገሊጽዋ ኣሎ። ብጽእቲ ኢኺ ኢልዋ ኣሎ። እግዚኣብሔር ይመስገን። ከምኡ እዩ፣ ከምቲ ቃል ኣምላኽ ዝበላ ኸዓ ከምኡ እያ። ድሕሪኡ ንሳ ግን ናብ ሓደ እያ ተመልክት። እቲ ቅኑዕ ዝኾነ ነገር ግን ንሳ እንታይ እያ ትገብር? ኣነ ኣይኮንኩን ኣብዚ ኣለኩም እያ ትብል። ንዑ ነዚ ወይኒ ተወዲኡ ዘሎ ማይ ምልእዎ እሞ ናብ ወይኒ ክቕየር እዩ ኣይበለትን። ወይ እውን እዚስ ገለ ተኣምራት ክገብር እየ እሞ ኣምጽዎ ኣይበለትን። ኣይገበረትን። ዘይናታ ኸዓ ኣይንሃባ። ዘይናታ ኣይንሃባ። ንሳ እውን ዘይናታ ኣይትደልን እያ። እንታይ ደኣ ኢላ? እንታይ ኢላ? ንሱ ዝብለኩም ግበሩ። እግዚኣብሔር ይመስገን። ብድሕሪኡ ማርያም ኣይተዛረበትን። ንሱ ዝብለኩም እንታይ ግበሩ? ግበርዎ። በቃ ተኣዘዝዎ፣ ስምዕዎ። ማይ ምልእዎ ተኢልኩም ምልእዎ፣ ኣፍስስዎ ተኢልኩም ኣፍስስዎ፣ ጓሓፍዎ ተኢልኩም ጓሓፍዎ፣ ይእትውዎ ተኢልኩም እትውዎ፣ ኣውጽእዎ ተኢልኩም ከ ኣውጽእዎ። ኣነ ዝበልኩኹም ዘይኮነ ግን መን ዝበለኩም? ሃሌሉያ። እግዚኣብሔር ይመስገን። ንዓይን ንዓኹም እውን ንሳ ከምኣ እያ ትብለና። እንተ ንሓታ ነርና ሕጂ ንሱ ዝብለኩም ግበሩ እያ ትብለና። እግዚኣብሔር ይመስገን። ብድሕሪኡ ካልእ እውን ኣብ ልበይ ዝመጸ ኣብ ሉቃስ 2 እንድሕር ኬድና ርኢናዮ ኣብ 10 ማለት እዩ። እቶም የሱስ ክርስቶስ ምስ ተወልደ መላእኽቲ መጺኦም ነቶም ህዝቢ ከበስርዎም እንከለዉ ሓደ ነገር ተዛሪቦም ኣለዉ። እንታይ ኢሎም ተዛሪቦም መሲልኩም? ንሱ ኸኣ ክርስቶስ ጎይታ እዩ። እቲ ብዛዕባ እቲ መድሓኒ ተወሊድልኩም ኣሎ ምስ በልዎምሲ እንታይ ኢሎም መስኪሮምሉ? ንየሱስ ክርስቶስ እንታይ ኢሎም መስኪሮምሉ? ንሱ ኸኣ ክርስቶስ እቲ እንታይ? ጎይታ እዩ። ስለዚ መላእኽቲ፣ እቶም ንኣምላኽ ዝእዘዙ መላእኽቲ እኳ ክርስቶስ ንሱ ጎይታ እዩ ካብ በልዎ፣ ኣነ ንስኹም እንኸይንብሎ ደኣ መን እዩ ዝኽልክለና? ሽሙ ንሱ እዩ። ክርስቶስ ንሱ ጎይታ እዩ። ኣሜን፣ ኣሜን። ሃሌሉያ። ካልእ ሰብ እውን ብዛዕባ የሱስ ክርስቶስ ዝበሎ ንእሽተይ ንእሽተይ ዝጠቕሰልኩም ዘለኹ። ካልእ ሰብ ከ መን ነይሩ? ኣብዛ ምድሪ መጺኡ ነገራት ኣንቀጥቂጡ ዝኸደ ሰብ መን ነይሩ? ዮሃንስ መጥመቕ። ዮሃንስ መጥመቕ ድማ ብዛዕባ ንስሓ እናሰበኸ ይኸይድ ነይሩ። ሽዕኡ ንየሱስ ክርስቶስ ምስ ረኣዮ ዝበሎ ነገር እንታይ ነይሩ? ዝዝክር ሰብ እንድሕር ኣሎ፣ እንሆ እቲ ሓጢኣት ዓለም ዘርሕቕ ገንሸል ኣምላኽ። ኣሜን። እንሆ እቲ ሓጢኣት ዓለም ዘርሕቕ እንታይ? ገንሸል። ግን ንርእሱ ሓፍ ከብል ንጉስ ክኸውን ደይመጸ፣ እንታይ ደኣ ንዓይን ንዓኹምን ተበጅዩ ናብቲ ቤት ከእትወና ዝብጀው በጊዕ ኮይኑ ዝመጸ ማለት እዩ። ገንሸል ኮይኑ ዝመጸ ኢሉ መስኪርሉ፣ መስኪርሉ ማለት እዩ። ኣምላኽ ይመስገን። ኩሎም ነቢያት እንድሕር ርኢናዮም ኮይንና ብዛዕባ የሱስ ክርስቶስ ይዛረቡ እዮም። ሓደ ሓደ ጥቕስ ኢልና ክንርኢ ኢና። ግን ኣብዛ ምድሪ ዝኾነ ይኹን ሰብ መጀመርታ ካብ እግዚኣብሔር ምስ ረሓቐ ኣዳም፣ ድሕሪኡ ናብ ኣምላኽ ክመልሶ ይኽእል እዩ ተባሂሉ ዝተዋህቦ ሓደ ነገር ነይሩ። ንሱ ከዓኒ እንታይ እዩ? እንታይ እዩ ነይሩ? ሕጊ እዩ። ሕጊ ከዓ ብሙሴ እዩ መጺኡ። ሓቀይ ዶ? ሕጊ ተዋሂቡ። እዚ ኣብ ቅድሚ ኣምላኽ ቀሪቡ ሕጊ ካብ እግዚኣብሔር ዝተቐበለ፣ ጽላት ሒዙ ናብ መሬት ዝመጸ፣ ንብዘላ ዓለም ድማ ሕጊ ኣምላኽ ዘፍለጠ፣ ናይ ኣምላኽ ክብሪ እውን ዘርኣየ፣ ንሱ ከዓ ከምዚ ኢሉ ኣሎ። ንሱ ከዓ ከምዚ ኢሉ ኣሎ፣ እግዚኣብሔር ኣምላኽካ ካብ ማእከልካ፣ ካብ ኣሕዋትካ ከማይ ዝበለ ነቢ ከተንስኣልካ እዩ ምስ በለ ሽዑ እንታይ ኢሉ? ንዕኡ ስምዕዎ። ዝበሃለና ዘሎ ነስተብህለሉ ኣለና ምሽ? ብኹሉ ወገናት ብሰማይ እንተጠሚትና ንሱ ናብኡ ይጥምት ኣሎ፣ ብጎኒ እንተጠሚትና ንሱ ናብኡ የጠምት ኣሎ። ብኹሉ ወገናት፣ ብኹሉ ኩርናዓት ናብ ሓደ ሰንተር ዝኾነ ነገር ጥራይ ዘጠምተና፣ ንሱ ኸዓ ኢየሱስ ክርስቶስ። ንሱ ይኽእል ምዃኑ፣ ንሱ መድሓኒ ምዃኑ እቲ ቃል ስለ ዝብሎ ጥራይ ግን ኣይኮነን። ኣነ ብህይወተይ እውን ክምስክረልኩም ንእሽተይ ኣስተማቒረዮ እየ፣ ጥዒመዮ እየ። እግዚኣብሔር ይመስገን። ምናልባት እቲ ግዜ ከይነውሓና፣ ከይሓፅረና ብዙሕ ዲቴይል ተዘይተዛረብኩ፣ ግን ለምኑ ክወሃበኩም ኢሉ ለሚነዮ፣ ካብ ኣፍ ሞት ዘውፅኣኒ ግዜ ብዙሕ እዩ። ካብ ጥፍኣት ዘውፅኣኒ ግዜ ብዙሕ እዩ። ብናይ ገዛእ ርእሰይ ሽግርን ብናይ ገዛእ ርእሰይ ውሳኔን እኳ ክነብር እንተሓሰብኩ፣ እግዚኣብሔር ግና ምሕረተኛ ኣምላኽ ስለ ዝኾነ ኣሕዋተይ፣ ፍቓዱ ስለ ዝኾነ ኣሕዋተይ፣ ኣብዛ ምድሪ ንዕኡ ስሙ ከኽብር፣ ምሕረቱ ከኣ ክዛረብ ስለ ዝፈተወ፣ ካብ ብዙሕ ነገር ኣናጊፍኒ እዩ። ስለዚ እግዚኣብሔር ህያው ምዃኑ ኣነ ብህይወተይ ይገልጽ። ንሱ ኣብቲ ዕግርግር ዝነበረሉ ግዜ ካብኡ ምስ ወጻእኩ፣ ንዓኻ ይእመነካ ኣለኹ ምስ በልክዎ፣ ሰላምን ዕረፍትን መሊኡ ህይወተይ። እግዚኣብሔር ይመስገን። ምስላጥ ጥራይ ኣይኮናን ንርኢ፣ ምክንዋን ጥራይ ኣይኮናን ንርኢ። እቲ ኣብ ውሽጥና መሊኡ ዘሎ፣ እቲ ዓለም ትጭነቐሉ፣ ንሕና ግና ዘይንጭነቐሉ፣ እቲ ናብ የሱስ ክርስቶስ ምስ መጻኻ፣ ኣነ ንዑ፣ ኣነ ከዕርፈኩም እየ ዝበለና እሞ፣ እሱ ኣብ ህይወትና ዝተፈጸመ ኢና ንርኢ። የሕዋተይ፣ እዚ ኸኣ ሓቂ እዩ ይብለኩም ኣለኹ ብህይወተይ። እግዚኣብሔር ይመስገን። ሓደ መዓልቲ እውን ክንምስክረሉ ኢና፣ ኩሉ ግዜ እውን ክንነግረሉ ኢና። እግዚኣብሔር ይመስገን። ምስ ግዜና ንኽንከይድ ጥራሕ እየ ናብዚ ዝኸይድ ዘለኹ። ኣብ ላዕሊ ጠቒሰልኩም ነይረ። እንታይ ኢለኩም ነይረ? እቲ ቃል ሓቂ ምዃኑ ነጊረኩም ነይረ ሓደ ሓደ። ሕጂ ድማ ኣብዚ ዓለም ብዙሓት ሰባት ፈትሾም ዘረጋገጽዎ ነገር ክነግረኩም ደልየ ኣለኹ። እግዚኣብሔር ይመስገን። ፈትሾም፣ ፈላጣት ኢና፣ ንኽእል ኢና፣ ብኸምዚ ከምዚ ካልኩሌት ዝግበር፣ ከምዚ ከምዚ ዝግበር ተባሂሎም ኣርኪኦሎጂስትስ ደልዮም ዝረኸብዎ ዘረጋገጽዎ ሓቂ ምዃኑ ዘረጋገጽሉ ነገር እውን ክነግረኩም ደልየ ኣለኹ። ንሱ ኸኣ እንታይ ኢሉ? የሱስ ክርስቶስ፣ ሃሌሉያ፣ ኣብ ቤትልሄም ከም ዝውለድ መን ተዛሪቡ ነይሩ? ኣብ ቤትልሄም ከም ዝውለድ ኣብ ሚክያስ 5:2 ንረኽቦ ኢና። የሱስ ክርስቶስ ኣብ ቤትልሄም ከም ዝውለድ፣ ፓርቲኩላርሊ ኣብ ሓንቲ ቦታ ከም ዝውለድሲ ተዛሪቡ ኣሎ። ከምኡ ኸኣ ኮይኑ እዩ፣ ኣረጋጊጾሞ እዮም ከኣ። ኣብ ኢሳያስ 7:14 እታ ድንግል ከም ትወልድ ተዛሪቡና ኣሎ። ኣብ 9:6 እውን መንነት የሱስ ክርስቶስ ከመይ ምዃኑ፣ ብርቱዕ ኣምላኽ ምዃኑ ኣብኡ ነጊሩና ኣሎ። ልክዕ ከኣ ከምኡ ኮይኑ ተገሊጹ። ምኽንያቱ ቅድሚኡ ተገይሩ ዘይፈልጥ ከተማታት ብርሃን ርእየን ዶ? ሓንካሳት ከይዶም ዶ? ዕውራት ርእዮም ዶ? ጸማማት ሰሚዖም ዶ? ሕሙማት ተፈዊሶም ዶ? ካልእ ክንደይ ነገራት ከ ኮይኑ? ብማየ ማያት ዝኸዱ ሰባት ኣለዉ ዶ? እወ። ሓቀይ ዶ? ሓቀይ ደ? እግዚኣብሔር ይመስገን። ስለዚ ብርቱዕ ኣምላኽ ኢሉ ተገሊጹ ኣለዉ እውን። ሃሌሉያ። ብድሕሪኡ እውን ብጻዕብ ኣድጊ ተወጢሑ ከም ዝመጽእ ኣብ ዘካርያስ 9:9 ንረኽቦ ኢና። ንምንታይ እየ ዝነግረኩም ዘለኹ? ኣረጋጊጾሞ ስለ ዝኾኑ፣ ንስኻትኩም እውን እዚስ ፋክት ኣይኮነን፣ ከምዚ ኣይኮነን ኢልኩም ንኸይትጠራጠሩ ከረጋግጸልኩም ኢለ እምበር፣ ኣዝዩ ብዙሕ ነገራት ኣሎ ናይ የሱስ ክርስቶስ ህላውነት ኣብዛ ምድሪ እዚኣ። ስለዚ ኣብ ጻዕብ ኣድጊ ተወጢሑ ከም ዝወጽእ እውን ኣብ ዘካርያስ 9:9 ተዛሪቡ ኣሎ። ኣብ ገዛ ኸይድና ክንሪኦ ንኽእል ኢና። ከም ዝቕጥቀጥ፣ ከም ዝስቀል፣ ኣብ ሰለሰይቲ መዓልቲ ከም ዝትንስእ እውን ኣብ ኢሳያስ 53 ኩላትና ንፈልጦ ዛንታ ይመስለኒ። ጽቡቕ ገይሩ ተዘሪቡ ኣሎ ብዛዕባኡ ማለት እዩ። ብምሉኡ ማለት ገለ ዘርኢ፣ ገለ ጽቡቕ ነገር ከም ዘይነበሮ፣ ብሰንኪ ቁስልና ንሱ፣ ብሰንኪ ሓጢኣትና ንሱ ከም ዝቆሰለ፣ ንሱ ከም ዝተኸትከተ፣ ንኹሉ ሓጢኣትና ኣብ ርእሱ ከም ዝጸሮ። ሓቀይ ዶ? እዚ ኩሉ ኣብ 53 ንረኽቦ ኢና። ስለዚ እቲ ብቕድሚ ብዙሕ ዓመታት ዝተነግረ፣ ድሕሪኡ ድማ ኣብ የሱስ ክርስቶስ ህላውነቱ ዝተፈጸመ፣ እሞ ኸኣ ኣብዚ እዋን እዚ እውን ከይተረፈ ዘረጋገጽዎ ሓቅታት እየ ክነግረኩም ጸኒሐ። ስለዚ እዚ መጽሓፍ እዚ ኣይሕሱን እዩ። እዚ ብርግጽ ተዛሪብና ኣለና፣ እግዚኣብሔር ይመስገን። ስለዚ ኩሉ ነገር ግን ናብ ሓደ እዩ ዝጥርነፍ ደሎ። ኩሉ ናብ ሓደ እዩ ዝጥርነፍ ደሎ ኣሕዋተይ። ናብ መን እዩ? ናብ የሱስ ክርስቶስ እዩ ዝጥርነፍ ደሎ ኩሉ። የሱስ ባዕሉ ዝበሎ እምበኣር ናይ ግድን ኢና ነቲ ሓደ ተቐቢልና ነቲ ሓደ ክንሓድግ ኣይንኽእልን ኢና። እምበኣር የሱስ ክርስቶስ ከም ዝመጽእ ዝተዘርበ፣ የሱስ ክርስቶስ ዝበሎ ኸኣ ህያው ምዃኑ ይፍጸም ከም ዘሎ እንድሕር ኣረጋጊጽና ኮይንና፣ ንዕኡ ተቐቢልናስ ነቲ የሱስ ክርስቶስ ዝበሎ ክንሓድጎ ግን ኣይንኽእልን ኢና። እቲ መጽሓፍ ሓደ እዩ፣ እቲ ጸሓፊ እውን መንፈስ ቅዱስ እዩ። ስለዚ የሱስ ክርስቶስ ኣብ ማቴዎስ 11 ከምዚ ኢሉ ኣሎ። እዚ ድምፂ እዩ። እግዚኣብሔር ይመስገን። ኣብ ማቴዎስ 11 ከምዚ ኢሉና ኣሎ። ካብ 28 ንእሽተይ ከነንብቦ ኢና። ኣቱም ኩልኹም እትጽዕሩ ጾር ዝኸበደኩምን ኣነ ከዕርፈኩም ናባይ ንዑ። ጾር ብዙሕ ዓይነት ጾር እዩ ዘሎ። ስጋዊ ጾር ኣሎ፣ ናይ ሓሳብ ዋሄ። የሱስ ክርስቶስ እንታይ እዩ? ንሱ ለዋህ እዩ፣ ልበይ እውን ትሑት እዩ። ትሕት ኢሉ ኣብቲ ናትካ ደረጃ መጺኡ እዩ ዘውጽኣካ ካብቲ ዘለኻዮ ናይ ሞት ዓዘቕቲ፣ ከምኡ እውን ናይ ሓጢኣት ዓዘቕቲ ብደሙ ከፊሉ ናብ እግዚኣብሔር የቕርበካ። ኣርዑተይ ፎኪስ ጾረይ እውን ቀሊል እዩ እሞ፣ ኣርዑተይ ጹሩ፣ ካባይ እውን ተምሃሩ፣ ነፍስኹም ከኣ እንታይ ክትረክብ እያ? ዕረፍቲ ዝደለየ ሰብ ናብ የሱስ ክርስቶስ ጥራሕ እዩ ክመጽእ ዘለዎ ማለት እዩ። ኣሜን። እግዚኣብሔር ይመስገን። ኣብዛ ጫውጫው ትብል ዘላ ዓለም ዕረፍቲ ዝደለየ ናብኡ እዩ ክመጽእ ዘለዎ። ኣቐዲምና ተዘራሪብና ኔርና። ኣዳም ክልተ ድምጺ መጽየንኦ፣ ካብዘን ክልተ ድምጺ ነቲ ሓንቲ መሪጹ። ብኣኣ ኸኣ ናበይ ከይዱ? ልክዕ ነቲ ንሱ ዝመረጾ ድምጺ ክስዕቦ ምስ ከደ፣ ነፍሲ ወከፍ ሰብ ከምኡ እዩ ዝኸውን። በቲ ንስኻ ክትስዕቦ ዝመረጽካዮ መገዲ፣ ኣብቲ ንሱ ዝኣተዎ ኢኻ ትኣቱ። እቲ ዝመርሓካ ድምጺ እንተ ደኣ ነድሕሪኡ ኸይድካ፣ እንተ ደኣ ሓደ ሰብ እንተ ደኣ መሪሑካ እሞ ናብ ጉድጓድ እቲካስ፣ ናብ ጉድጓድ ኢኻ ትኣቱ። የሱስ ክርስቶስ የዕንትኻ ከፊትዎ ወይ ከኣ ተረዲእካ፣ በዚ እዩ፣ እዚስ ጉድጓድ እዩ፣ ጥፍኣት እዩ ኢልካ እንተ ዘይተመሊስካ ማለት እዩ። ስለዚ እቲ ሰይጣን ሒዝዎም ዝኣተዎ ቦታ እንታይ ነይሩ? ናይ ዘለኣለም ጥፍኣት። ኣብኡ ኸ እንታይ ዘለዎ እዩ? ምሕርቃም ኣስናንን ሓዘንን ናይ ዘለኣለም ስቓይን። እቲ ስጋ ጥራይ ኣይኮነን እኮ። እቲ ስጋ ጥራይ ኣይኮነን እኮ መከራ ረኺቡ። ስጋ ጥራይ መከራ ረኺቡ ነይሩ ተዝኸውን እኮ ቁሩብ ደሓን እዩ ክትብሎ ትኽእል ኢኻ። እቲ ብድሕሪኡ ዘሎ ንዘለኣለም ዝነብር፣ ዘለኣለም ክብል ከለኹ መወዳእታ ግዜ ዘይብሉ ማለት እዩ። ደረት ክህልዎ ዘይክእል ኣብኡ ኣብቲ ምሕርቃም ኣስናን ዘለዎ ቦታ ናብ ሲኦል ሒዙካ ክወርድ ይኽእል እዩ። ሕጂ ግን ድምፂ ኣምላኽ ምስማዕ እዩ እቲ ቀንዲ ኣገዳሲ። የሱስ ክርስቶስ ናባይ ንዓ ይብል ስለ ዘሎ። ኣብ ዘፍጥረት፣ ሓንቲ ኣብ ልበይ ዝተንከፈትኒ ሓንቲ ሰብ ኣላ። ሽማ ኣጋር ትበሃል። እዚኣ ግዝእቲ ናይ ሳራ ዝነበረት ሰበይቲ እያ። እዚኣ፣ ኣብ ዘፍጥረት 16 ካብ 1 ሒዝና ንረኽቦ ኢና ማለት እዩ። እዚኣ ኣጋር፣ ሳራ ታሽሙ ኢላ ምስ ሓሰበት፣ "ኣይ፣ ኣነስ ኣምላኽ ደንጊኒ እዩ" ምስ በለት፣ ከምዚ ኩላትና ተስፋ ንቆርጾ፣ ተስፋ ቆሪጻ፣ እምበኣር ገለ ውሉድ ተረኸብናሲ፣ እስኪ ናብ ኣጋር እቶ ኢላ ንኣብርሃም ኣደዓዒሳቶ፣ ኣብርሃም ከኣ ኣትዩ። ሽዑ ንሳ ኸኣ ጠኒሳ። ኣጋር ምስ ጠነሰት ግን ሽዑ እንታይ ጌራ መሲልኩም? ናይ ኣጋር ነገር ኣብ ኩሉ ሰብ ዝግለጽ ስለ ዝኾነ እዩ። ኣጋር እንታይ ኮይና? "ኩሉ ሰሊጡለይ እዩ፣ ጽቡቕ ኣለኹ፣ ሕጅስ ነብሰ ጾር ኮይነ እየ፣ ንጎይታይ እውን ክወልደሉ እየ ውሉድ እሞ ንዓይሳ ኣይድርብየንን፣ ኣይጥንጥነንን፣ ኣይርስዓንን፣ ኣይገድፈንን እዩ" ኢላ ምስ ሓሰበትሲ እንታይ ጌራታ ንእመቤታ? ኣቃሊላታ። ንእመቤታ እንታይ ጌራታ? ኣቃሊላታ። ሰብ ጽቡቕ ኣለኹ፣ ደሓን ኣለኹ፣ ማኪና ገዚኤ፣ ገዛ ገዚኤ እየ፣ ደቀይ እውን የዕብየ እየ፣ ትምህርተይ ወዲኤ እየ፣ ስራሕ ጽቡቕ ኣለኒ፣ እንታይ ኣሎ ዝጎድለኒ ምስ በለ እዩ የሱስ ክርስቶስ ከምዚ ዝበሎ፣ "ኣታ ዓሻ፣ ሎሚ ንነብስኻ ክወስድዋ ይመጹ ከም ዘለውስ ኣይትፈልጥን ዲኻ?" ዝበለ። ሰብ ድማ ሽዑ እዩ ንኣምላኽ ኣቕሊሉ ድሪኦ። ነቲ ሓይሊ ኣምላኽ ዝርስዖ ኩሉ ነገር ክሰልጠሉ ምስ ጀመረ እዩ። ምናልባት ኣሕዋተይ ኣብዚ ዓዲ ስለ ዘለና ወይ ኣብ ካልእ ጽቡቕ ቦታ ስለ ዘለና፣ ጽቡቕ እውን ስለ ዘሎ፣ ኩሉ ጽቡቕ ዘሎ ክመስለና ይኽእል እዩ። ብዘይ ኣምላኽ ግና ወላ ሓደ ጽቡቕ የለን። ብዘይ የሱስ ክርስቶስ ወላ ሓደ ጽቡቕ የለን። ስለዚ እዚኣ ምስ ኣቃለለታ እንታይ ኮይኑ ሽዑ? ሓሪቓትላ ሳራ። ምስ ሓረቐት ሃዲማ ወፂኣ ኣጋር ማለት እዩ። ሃዲማ ምስ ወፀት ኣብ በረኻ እናኸደት ከላ መልኣኽ ረኺብዋ። እቲ መልኣኽ መፂኡ እንታይ ኢልዋ? ነብሰ ጾር እያ እዛ ሰበይቲ። እግዚኣብሄር ንህዝቢ ከም ዝሓሊ፣ ነቲ ዝፈጠሮ ከም ዝሓልየሉ ጽቡቕ ጌርካ ኢኻ ትርዳእ። ኣብ መጽሓፍ ቅዱስ ኩሉ ተንቢብናዮ። እዚኣ ሰብ እናኸደት ከላ ምስ እመቤታ ተባኢሳ መፂኡ እንታይ ኢልዋ? "እንታይ ትገብሪ ኣለኺ ኣብዚ?" ኢልዋ። "እንታይ ትገብሪ ኣለኺ?" "ከምዚ ከምዚ ኮይነ." "ኦኬ፣ ተመለሲ።" ሓንቲ ዘረባ እዩ ተዛሪብዋ። እንታይ ኢልዋ? "ናብ እመቤትኪ ተመለሲ። ነቲ ቆልዓ ከምዚ ክገብሮ እየ፣ ክባርኾ እየ፣ ከምዚ ከምዚ ክገብሮ እየ፣ ግን እንታይ ክትገብሪ ኣለኪ መጀመርታ? ክትምለሲ ኣለኪ።" ዝኾነ ይኹን መልኣኽ ወይ ዝኾነ ይኹን ካብ እግዚኣብሔር ዝተላእኸ ድማ እዚኣ እዩ ዝዛረብ ኩሉ ግዜ። እንታይ እዩ ዝብል? ናብቲ እቲ ተስፋ ዘለዎ፣ ናብቲ ከድሕን ዝኽእል፣ ናብቲ ምድሓን ዘለዎ፣ ናብኡ እንታይ ግበር እዩ ዝብለካ? ተመለስ። ገጽካ ናብኡ ምለስ። ናብ ዓለምን ስጋን ከባብን ኣይኮነን። ናበይ እዩ? ክትዕየልካ፣ ክሕሸልካ፣ ኩሉ ክጽብቐልካ ትደሊ ኣለኻ። ናይ ምድሪ ጥራይ ዘይኮነ ናይ ዘለኣለም ነገር ትደሊ ኣለኻ። ናበይ ተመለስ? ናብቲ ህያው ዝኾነ ተስፋ ዘለዎ የሱስ ክርስቶስ ተመለስ። ንሕና ዘድልየና ንሱ እዩ፣ ኣነ ይብል ማለት እዩ። የሱስ ክርስቶስ ኣነ መገድን ሓቅን ህይወትን እየ እንድሕር ኢሉ ኮይኑ፣ ክንምለሶ ዘለና ነገር ናበይ እዩ? ናብኡ እዩ። ንሱ ህይወት ስለ ዝኾነ፣ ንሱ ሓቂ ስለ ዝኾነ፣ ንሱ መገዲ ስለ ዝኾነ። ምናልባት ኣጋር ከምዚ ሓሲባ ክትከውን ትኽእል እያ። ቧእ፣ ሕጂ ደኣ ምስ ሳራ እዚ ኩሉ ኣጉባዕቢዐ ወፂኤ ደኣ እሞ ሕጂ ተተመሊሰ ደኣ ሕፍረት እዩ። ተዋርደኒ እያ መሊሳ። ቧእ፣ እቶም ኣብ ጥቓና ዘለዉ ኣግራድ ከ፣ ኪዲ፣ ኣቲ ከመይ ኢኺ እስኺ፣ ከምዚ ኢኺ፣ ከምዚ ኢኺ ኢሎም ከዋርዱኒ እዮም፣ ክንዕቑኒ እዮም፣ ክጸልኡኒ እዮም፣ ክጸርፉኒ እዮም ክትብል ትኽእል እያ። ነፍሲ ወከፍ ሰብ ከምዚ ክብል ይኽእል እዩ። እምቦ ኣነ ደኣ እሞ፣ ኣሕዋተይ ተጸረፉንኸ ንየሱስ ክርስቶስ እንድሕር ስዒበ? ስድራ ቤተይ ተጸልኡንኸ? ከባቢየይ ተበሉንኸ? ተጸልኡኒ ወይ ከዓ ከምዚ ተቃልሉንኸ? ተጸረፉንኸ? ተረሓቑንኸ? ክብል ይኽእል እዩ። ካብዚ ኩሉ ነገር ግን ህይወት ይዓቢ ኣሕዋተይ። ካብዚ ኩሉ ነገር ህይወት ይዓቢ። ካብቲ ምቅላል፣ ካብቲ ዝጸርፉኻ፣ ካብቲ ኩሉ ነገር ዘጋጥመካ ህይወት ይዓቢ። ምኽንያቱ ተጣሒስካ ዘይምለስ ነገር ክኸውን ስለ ዝኽእል። እዚ ኣምላኽ እዚ ንኣጋር ተመለሲ ጥራሕ ኢልዋ ኣይተረፈን። ዝገርመኩም ኣጋር፣ ቆልዓ ተወሊዱ ወዲ 13 ዓመት ምስ ኮነ እውን ነቲ ወዲ ተስፋ ከቃልሎ ምስ ረኣየት በቃ ስደዶ ኢላ ሰዲዳታ እያ። ነቲ ቆልዓን ንኣጋርን ሰዲድዋ እዩ ኣብርሃም። ኣብ መገዲ ግን፣ ኣብ መገዲ ተሓሊላ ኣጋር፣ ተሓሊላ ማይ ስኢና። ነዚ ቆልዓ ኸኣ እንታይ ገይራቶ? በቃ ድምፁ ከይትሰምዕ ኢላሲ ኣብ ርሑቕ ገዲፋቶ ተኸዊላ ማለት እዩ። ወዲ ሰብ እሳ እያ ዓቕሙ ኣሕዋተይ፣ እሳ እያ ዓቕሙ። ካብኣ ንላዕሊ እንታይ ክገብር ይኽእል? እቲ ንሳ ዝወለደቶ ውሉድ ከይተረፈሲ ብዝኾነ ይኹን መገዲ ከተድሕኖ ኣይከኣለትን ኣብቲ ሰዓት እቲ። ብዝኾነ ይኹን መገዲ ንሕና እውን ኣብ ከምኡታት ንእመን እንድሕር ኣለና ኮይና፣ ኣብ ክእለትና፣ ኣብ ከባቢ፣ ኣብ ካልእ፣ ኣብ ኣሕዋት፣ ኣብ ገለገለ ክኸውን ኣይክእልን እዩ ኣሕዋተይ። ዓቕሚ የብሉን ካብኡ ዝሓለፈ። ስለዚ ኣጋር እንታይ ገይራ? ወዲኣ፣ ተወዲእዋ፣ ገዲፋቶ። ኣምላኽ ግና ዝርሕርሕ ኣምላኽ ስለ ዝኾነ ኣሕዋተይ፣ ከምቲ ኩሉ ግዜ ንዓና ዝርሕርሐልና፣ ንእስማኤል እውን ስለ ዝራሕርሓሉ እንታይ ኢልዋ ንኣጋር መጺኡ? ድምጺ እዚ ቆልዓ እዚ ሰሚዐ ኣለኹ። ድምጺ እዚ ቆልዓ እዚ ሰሚዐ ኣለኹ። ኣምላኽ ኣምላኽ ኢሉ ይጠርዐን። በኽዩ ጥራይ እዩ። በቃ ኣፍ ሞት ስለ ዝቐረበ። ኣጋር እውን ኣታ ኣምላኸይ ኣይበለቶን። ኣይትፈልጦን እያ ጽቡቅ ጌራ። ግን እንታይ ገይሩ እግዚኣብሔር? ዝሰምዕ ኣምላኽ እዩ። ሕጂ እውን ኣብዚ ሰዓት እዚ እንድሕር ጸዊዕናዮ ዝሰምዕ ኣምላኽ እዩ ኣሕዋተይ። ዝኾነ ይኹን ሰብ ኣብዚ ዘሎ፣ ሕጂ ኣብዚ ሰዓት እዚ ዘሎ፣ እግዚኣብሔር ኣነ ናባኻ ክምለስ ደሊ ኣለኹ ዝብል ዝኾነ ይኹን ሰብ እግዚኣብሔር ዝሰምዕ ኣምላኽ እዩ። ዝሰምዕ ኣምላኽ እዩ። ዝምልስ ኣምላኽ እዩ ኣሕዋተይ። ከም እግዚኣብሔር ገይሩ ዝምልስ ወላ ሓደ የልቦን። ስለዚ ንእስማኤል መሊስሉ፣ ኣድሒንዎ ኸኣ፣ ኣናጊፍዎ ኸኣ። ሕጂ እውን ንዓና እውን ከናግፈና እሙን እዩ እግዚኣብሔር። ኣብ መወዳእታ ሓንቲ ክልተ ነገር ክትንክፈልኩም ክውድኤ። ወንጌል ዮሃንስ 6 ከምዚ ኢሉ ኣሎ። እዚኣ ከይጠቐስክዋ ክሓልፍ ውሽጠይ ስለ ዘየበለለየ። ወንጌል ዮሃንስ 6 ካብ 35 እንተ ደኣ ርኢና፣ እግዚኣብሔር ይመስገን። ወንጌል ዮሃንስ ሓቢርና ነንብቦ። 6 ካብ 35 ክንሪኦ ንኽእል ኢና። እግዚኣብሔር ይመስገን። ከምዚ ይብል፣ የሱስ ከምዚ ኢሉ ተዛሪቡ። የሱስ በሎም፣ "እንጌራ ህይወት መን እዩ? ኣነ እየ። እስማኤል ጠሚዩ እንድሕር ኮይኑ፣ ዋላ ጸሚኡ እንድሕር ኮይኑ፣ እቲ ክኸፍተሉ ዝኽእል ማይ፣ ፈልፋሊ ማይ ክህቦ ዝኽእል፣ ወይ ከዓ እንጌራ ህይወት ክኾኖ ዝኽእል የሱስ ክርስቶስ ጥራይ እዩ። ንዓይን ንዓኹምን ከምኡ እዩ።" የሱስ በሎም፣ "እንጌራ ህይወት ኣነ እየ፣ ናባይ ዝመጽእ እንታይ ኣይገብርን እዩ? ኣይጠምን እዩ። ብኣይ ዝኣምን ከቶ እንታይ ኣይገብርን እዩ? ኣይጸምእን እዩ። ዋላ ኣጋር እንተገደፈትካ፣ ዋላ ስድራኻ፣ ዋላ ኣሕዋትካ፣ ዋላ ዝኾነ ይኹን ሰብ ካባኻ እንተረሓቐ፣ ንስኻ ግና ኣይትጸምእን ኢኻ፣ ንስኺ ግና ኣይትጸምእን ኢኺ። ግናኸ ከምቲ ዝበልኩኹም እዩ፣ ርኢኹምሲ ኣይኣመንኩምንን። ኣቦይ ዝህበኒ ዘበለ ናባይ ይመጽእ።" እግዚኣብሔር፣ ሃሌሉያ፣ ንኹላትና ናብ የሱስ ክርስቶስ እዩ ዓዲምና። "ኣቦይ ዝህበኒ ዘበለ ናባይ ይመጽእ እዩ፣ ነቲ ናባይ ዝመጽእ ከቶ ንወጻኢ ኣይድርብዮን እየ።" ኢየሱስ ክርስቶስ ኣይጥንጥንን እዩ ኣሕዋተይ። "ኣይድርብዮን እየ" ይብላል። "ኣይድርብዮን እየ ጠቕላላ። ኣየርሕቆን እየ ካብ ነብሰይ" ይብላሎ። ኣጋር ከተርሕቕ ትኽእል እያ። የሱስ ክርስቶስ ግና ኣይድርብን እዩ፣ ኣይጥንጥንን እዩ፣ ኣይርሕርሕን እዩ። ኩሉ ከባቢ ዋላ ተተጨነቐ፣ ሰማይን ምድርን ዋላ እንተተላገበ፣ ንሱ ግና እንታይ ኣይገብርን እዩ? የረጋግጸልኩም ኣለኹ ኣሕዋተይ፣ ኣይድርብን እዩ። ኣሜን። እቲ ፍቓድ እቲ ዝለኣኸኒ እምበር ፍቓደይ ምእንቲ ክገብር ኣይኮንኩን ካብ ሰማይ ወሪደ ዘለኹ። ንወዲ ርእዩ ብእኡ ዝኣምን ዘበለ ናይ ዘለኣለም ህይወት ክረክብ፣ ኣነ እውን በታ ዳሕረይቲ መዓልቲ ከተንስኦ፣ እዚ ፍቓድ ኣቦይ እዩ። ኣምላኽ ኣብቲኣ መጀመርታ እንታይ ኢሉ ነይሩ ኢለኩም? እዚ እቲ ብእኡ ዝሰመርኩ ፍትዊ ወደይ እዩ። ስለዚ ፍቓድ ኣምላኽ ምዃኑ ኦሬዲ እግዚኣብሔር ኣቐዲሙ ተዛሪቡ እዩ። የሱስ ክርስቶስ ከኣ ከምኡ ይብል ኣሎ። ኣብታ ዳሕረይቲ መዓልቲ እቲ ብኣይ ዝኣመነ ዘበለ ኩሉ ንኸድሕኖ ፍቓድ ኣቦይ እዩ። ክልቲኦም ሰሚሮም እዮም፣ ብሓደ እዮም ዝሰርሑ ዘለዉ ማለት እዩ። ኣቦይ እሞ ካብቲ ንሱ ዝሃበኒ ዘበለ በታ ዳሕረይቲ መዓልቲ ከተንስኦ እምበር ሓደ እኳ ከይጠፍእ፣ እዚ እውን ፍቓድ እቲ ዝለኣኸኒ እዩ ኢሉ ኣሎ። እግዚኣብሔር ይመስገን። ናይ ብሓቂ ንሱ ዘይድርቢ ኣምላኽ ምዃኑ፣ እዚ ተስፋ እዚ ወረስቲ ክንከውን እንታይ ጥራይ እዩ ዘድልየና? ኣብኣ እንታይ ኢሉ ጸኒሑ? ብኣይ ዝኣምን ኢሉ ኣሎ። ኣቕሊልዋ። ሕጊ ዶ፣ ላዕልን ታሕትን ዶ፣ ጨነቕነቕ ዶ፣ ገለመለ ዶ፣ መስዋእቲ ዶ፣ ሕሩድ ዶ፣ ገለመለ ከይንብልሲ ኣቕሊልዋ። ብኣይ ዝኣምን የሱስ ክርስቶስ ንሱ ወዲ ኣምላኽ ምዃኑ፣ ንዓይን ንዓኻትኩምን ናብ ኣምላኽ ክመልሰና ሓጢኣትና ተሰኪሙ ኣብ መስቀል ከም ዝወዓለ፣ ብዘይካ ብእኡ ኸኣ ናብ ኣምላኽ ምእታው ከም ዘየለ ዝኣመነ ሰብ ይድሕን እዩ። ኣብታ ናይ መወዳእታ መዓልቲ ወይ ከኣ ኣብታ ናይ መወዳእታ ሰዓት ወይ እውን ኣብ ግዜ ፍርዲ ድማ እንታይ ይገብሮ? የሱስ ክርስቶስ እንታይ ይገብሮ? ይእመኖ። እግዚኣብሔር ይመስገን። ስለዚ ኣምላኽ ተዓሪቑና እዩ። ኣምላኽ ተዓሪቑኩም እዩ ኣሕዋተይ። እግዚኣብሔር ተዓሪቑኩም እዩ። ንሕና ክንዕረቑ ኮለል ኣይንበል። ንሱ እግዚኣብሔር ቀደም ወዲእዎ እዩ። የሱስ ክርስቶስ ሰዲዱ ንዓና ባይ ኢሉ ጸዊዑ እዩ። ነዚ ጻውዒት እዚ ተቐቢልና ኩላትና ንዕኡ ክንስዕቦ፣ ብንስሓ ናብ ቤቱ ክንኣቱ፣ ኣብ ቤቱ እውን ክንመላለስ፣ ነዚ ጻውዒት እዚ ዕሽሽ ኣይንበሎ ኣሕዋተይ። እግዚኣብሔር ይመስገን። ስለዚ ሓቢርና ስለዚ ቃል እዚ ክንጽሊ ኢና። እስኪ ካብ ዘለናዮ ሓፍ ኢልና። እግዚኣብሔር ይመስገን። እግዚኣብሔር ይመስገን። ሎም መዓንቲ ዝኾነ ይኹን ሰብ ኣብ ልቡ ዝመጾ ቃል ክህሉ ይኽእል እዩ። ኣብ ልቡ ዝተተንከፈ ክኸውን ይኽእል እዩ። ንየሱስ ክርስቶስ ክፈልጦ ይደሊ እየ። የሱስ ክርስቶስ ኣብ ህይወተይ ይዕድሞ እየ። የሱስ ክርስቶስ፣ ሃሌሉያ፣ ምስ የሱስ ክርስቶስ ክነብር እየ ወይ ከዓ ምስ የሱስ ክርስቶስ ክነብር ይደሊ እየ ዝብል ሰብ እንድሕር ኣሎ ኮይኑ፣ ኣብ ድሕሪት ዲያቆናት ኣለዉ፣ ይርከበና። እግዚኣብሔር ይመስገን። እዚ ድምፂ እዚ ግን ዕሽሽ ኣይንበሎ ኣሕዋተይ። እግዚኣብሔር ሰናይ እዩ። እግዚኣብሔር ሰናይ እዩ። እስኪ ነመስግኖ ንእግዚኣብሔር። እስኪ ነመስግኖ ኩላትና ብኽፉት ልቢ ኮይንና። እስኪ ካብ ዘመናት፣ ካብ ቀደም ኣትሒዙ ንዓይን ንዓኹምን ሰናይ ዝሓሰበ፣ ጽቡቕ ዝመደበ፣ ጽቡቕ ዝረኣየልና እግዚኣብሔር፣ ኣብ ክብሪ ከመላልሰና፣ ኣብቲ ቅዱስ ቦታ ከመላልሰና ዝመደበ እግዚኣብሔር፣ ግናኸ በቲ ናትና ሓጢኣትን በቲ ናትና ጥፍኣትን እኳ ካብ ቅድሚኡ እንተረሓቕና፣ ግናኸ እግዚኣብሔር ፈጺሙ ኣይርሕርሕን እዩ። ኣይራሕርሐናን፣ ኣይደርበየናን፣ ኣይጠንጠነናን፣ ኣይረስዓናን። የሱስ ክርስቶስ ወዱ፣ እቲ ንሱ ዘፍቅሮ እንኮ ቦኽሪ ወዱ ሰዲዱ፣ ንዓይን ንዓኻትኩምን ናብ ቅድሚኡ ከቕርበና ፈትዩ እሞ፣ ነዚ እግዚኣብሔር እዚ እስከ ምስጋና። ተመስገን እግዚኣብሔር፣ ተመስገን ኣዚኻ ርሕሩሕ ኣምላኽ፣ ተመስገን ሰናይ ዝኾንካ እግዚኣብሔር፣ ተመስገን እቲ ጽቡቕካ ዘይውዳእ እግዚኣብሔር፣ ካብ ዘለኣለም ንዘለኣለም ምሕረትካ፣ ሃሌሉያ፣ ጸኒዑ ዝነብር እግዚኣብሔር፣ ከማኻ ዝበለ ኣምላኽ ቅድሚ ሕጂ ዘይነበረ፣ ድሕሪ ሕጂ እውን ዘየለ። ካልኦትሲ ኣይሰምዑ፣ ኣይርእዩ፣ ኣይዛረቡ፣ ኣይምልሱን እዮም። ንስኻ ግና እግዚኣብሔር፣ ዋላ ንሕና እኳ ተረሓቕና፣ ዋላ ንሕና እኳ ተተጨናነቕና፣ ከምቶም ደቀ መዛሙርቲ ማዕበል ኮይኑ፣ ማዕበል ኮይኑ ኢልና እኳ እንተ ተተጨነቕና፣ ኣብ ዝጸዋዕናካ ግዜ ግና ትምልስ ኣምላኽ ኢኻ። ሃሌሉያ። ንማዕበላትና፣ ነቲ ኣብ ኣእምሮና፣ ኣብ ህይወትና ዝመጽእ ማዕበላት ዘህድእ የሱስ ክርስቶስ ኣሎ። የሱስ ክርስቶስ ተዋሂብና እዩ፣ ኣሕዋተይ። ስለዚ ነመስግኖ ንእግዚኣብሔር። ተመስገን እግዚኣብሔር። ክብሪ ንዓኻ ይኹን። ኣምልኾ ንዓኻ ይኹን። ውዳሴ ንዓኻ ይኹን። ልዕልና ንዓኻ ይኹን። ስግደት ንዓኻ ይኹን እግዚኣብሔር። ኣብ ቅድሜኻ ፍግም ንብል። እቲ ምኡዝ ሽቶ፣ እቲ ክቡር ዝበሃል ነብስና እውን ከይተረፈ ኣብ ቅድሜኻ ነግዝእ ኣለና። ንዓኻ ትሕት ንብለልካ ኣሎና ኣብ ቅድሜኻ። ሃሌሉያ። ከምቲ ንስኻ ትደልየና ኮይና።